ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 8 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ኣብ ኣግማይ ዝተዋደደ ፕሮጀክት ጽሩይ ዝስተ ማይ ንመስርሕ ምጥርናፍ ዓድታት ምቹው ባይታ ፈጢሩ። ነበርቲ ንኡስ ዞባ ተሰነይ ንስድራ ስውኣት ብትካል ኣጣይሶም። ሓረስቶት ንኡስ ዞባ ሓጋዝ ምድላዋቶም ንክራማት የጻፍፉ ኣለዉ። ኣብ ሶርያ፣ ኣሜሪካን ዕጡቓት ሓይልታት ሶርያውያንን ኩርዳውያንን መጥቃዕትታት ኣካይዶም። ሩስያ ኣብ ኲናት ዩክሬን ተጠቃምነት ዝተራቐቐ ሚሳይላት ከም ዘዛየደቶ ኣፍሊጣ። ዕጡቓት ፍልስጤማውያን ኣብ ልዕሊ ኣባላት ጸጥታን በርጌ እስራኤላውያንን ዘካየድዎ መጥቃዕትታት ከም ዝወሰኸ ተገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓንቲ ዜጋ ካብ ቁሸት ብኮሮና ቫይረስ ምልካፋ ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9729 በጺሑ ኣሎ። 9625 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓንቲ ድማ ገና ኣብ ሆስፒታል ተዓቒባ ትርከብ እዮም። ሚኒስትሪ ጥዕና፣ 7 ሚያዝያ 2022። ነበርቲ ምምሕዳር ከባቢ ኣግማይት ንኡስ ዞባ ከርከበት ኣብ ወርሒ ሓምለ 2020 ዝተዋደደሎም ፕሮጀክት ጽሩይ ዝስተ ማይ ቀዋሚ ህይወት ከስተማቕሩ ከም ዝሓገዞም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ምውዳድ እቲ ፕሮጀክት ንነብሶም ይኹን ጥሪቶም ዝስተ ማይ ንምርካብ ነዊሕ ይጓዓዙ ከም ዝነበሩ፣ እዚ ድማ ንሃልክን ጉልበትን ሕማማትን የቃልዖም ከም ዝነበረ ብምጥቃስ፣ እቲ ኣብ ማእከል ዓዶም ዝተዋደደ ብጸሓያዊ ጸዓት ዝሰርሕ ፕሮጀክት ግና ንዝነበሮም ጸገማት ከም ዝቐንጠጦ ኣብሪሆም። ካብ ዓበይቲ ዓዲ ሼኽ ዑመር ሱሌማን ዝነብሩሉ ከባቢ ምድረ በዳዊ ባህሪ ዘለዎን ማይ ብቐሊሉ ዘይርከቦን ብምዃኑ፣ ኣብ ውሑስ ከባቢ ተጠርኒፎም ርጉእ መነባብሮ ከይመርሑን ተጠቀምቲ ዕድላት ማሕበራዊ ኣገልግሎት ከይኮኑን ብድሆ ኮይንዎም ምጽንሑ ብምዝካር፣ ድሕሪ ምውዳድ እቲ ፕሮጀክት ግና ርጉእ መነባብሮ ክመርሑን ተጠቀምቲ ኣገልግሎታት ትምህርትን ጥዕናን ክኾኑ ከም ዝበቕዑን ሓቢሮም። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ብወገኑ፣ ምምሕዳር ከባቢ ኣግማይት ካብ ማእከል ምምሕዳር ናይቲ ንኡስ ዞባ ኣዝዩ ርሑቕ ኣብ ርእሲ ምዃኑ፣ ነበርቲ ማይ ንምርካብ ፋሕ ኢሎም ይነብሩ ከም ዝነበሩ ምጥቃስ፣ ምውዳድ ናይቲ ፕሮጀክት ንመስርሕ ምጥርናፍ ምቹእ ባይታ ከም ዝፈጠረ ገሊጹ። ኣስታት 4000 ነበርቲ ዘለዋ ምምሕዳር ከባቢ ኣግማይት፣ ካብ ማእከል ምምሕዳር ንኡስ ዞባ ከርከበት ንሸነኽ ሰሜናዊ ምዕራብ ኣስታት 135 ኪሎ ሜተር ርሒቓ ትርከብ። ነበርቲ ንኡስ ዞባ ተሰነይ ከም መቐጸልታ ናይቲ ኣብ ዝሓለፈ ልዕሊ 10 ዓመታት ንስድራ ስውኣት ንምጥያስ ከካይድዎ ዝጸንሑ ናይ ምጥያስ መደብ ሕጂ እውን ብትካል ኣጣይሶም ኣለዉ። ንጸብጻብ ወኪል ኤረና ኣማኑኤል ተስፋይ፣ ሳምራዊት ሊቭዮ ከተቕርቦ እያ። ነበርቲ ንኡስ ዞባ ተሰነይ ምስ ወነንቲ ትካል እታ ከተማ፣ ምምሕዳር ንኡስ ዞባ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኮሚተ ምጥያስ ስድራ ስውኣትን ብምውህሃድ ንሰለስተ ስድራ ስውኣት ብድኳን ኣጣይሶም። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ተስፋዝጊ ዑቕባዝጊ ንኤሪና ኣብ ዝሃቦ ሓበሬታ፣ ስድራ ስውኣት ናይ ምጥያስ መደብ ኣብ 2007 ምስ ሰብ ጸጋ ብምትሕባር ብውዱብ ኣገባብ ከም እተበገሰ፣ ኣብ ሓሙሽተ መድረኽ ድማ ብኣስታት 7 ሚልዮን ናቕፋ 639 ስድራ ስውኣት ከከም ምርጭኦም ብገንዘብ ወይ ብዓይነት ከም እተጣየሱን መብዛሕትኦም ኣብ መነባብሮኦም ዝምስገን ለውጢ ከም ዘምጽኡን ገሊጹ። ብጥረ ገንዘብ ይወሃባ ነይረን፣ ብጥሪት ይወሃባ ነይረን፣ ብድኳን ይወሃባ ነይረን፣ ብካሮ ተጣይሰን፣ ብስፍሒቲ ክዳን፣ ብዝተፈላለየ መንገዲ በቲ ንሳተን እቲ ስድራ ስውኣት ከም ሞያ ክንጥቀመሉ ንኽእል ኢና ዝበሎ ባዕላተን ብዝመረጾ እቲ ምጥያስ ይግበር ነይሩ። ሕጂ እቲ ዝተዋፀአ ገንዘብ ካብ መጀመርያ ክሳብ እዚ ሕጂ ልዕሊ 6 ሚልዮን ናቕፋ እዩ ተዋፂኡ። ሓደ 450 ሽሕ ተረፍ ስለ ዝነበሮም በብእዋኑ ካብ ዝተዋፀአ ገንዘብ ኣብ 2017 100 ሄክታር ዝኸውን መሬት ሓሪሱ ነንስቲ ስውኣት ኣብ ሕርሻ ቁሩብ ክረብሓ ኣለወን ተባሂሉ ተሓሪሱ፣ ሰራዊት እውን ኣብ ጻህያይ ይኹን ኣብ ቁርጻ ተሓባቢርወን ልዕሊ 350 ኩንታል ኣትዩ ተኸፋፊሉ ማለት እዩ። ከም መቐጸልታ ናይቲ መደብ ብሚኒስትሪ ዕዮን ማሕበራዊ ድሕነትን ናይ ኪዮስኪ ሓገዝ ዝተገብረለን ሰለስተ ስድራ ስውኣት፣ ካብቲ ንመዓላ ምጥያስ ስድራ ስውኣት ዝተዋጽአ ኣብ ባንክ ዝርከብ ገንዘብ 63 ሽሕ ናቕፋ ወጻኢ ብምግባር፣ ንነፍሲ ወከፍ ስድራ ዋጋ 21 ሽሕ ናቕፋ ንድኳን ዘገልግል ዝተፈላለየ ሃለኽቲ ብምዕዳግ ንስራሕ ተበጊሰን ከም ዘለዋ ኣፍሊጡ። ምምሕዳር እቲ ንኡስ ዞባ እተን ስድራ ስውኣት ክሰርሓሉን ክረብሓሉን ኣብ ዝኽእላ ቦታ ፍቓድ ፍቓድ ከም ዝወሃበን ዝጠቐሰ ኣቶ ተስፋዝጊ፣ እተን ስድራ ቤታት በቲ ዝተገብረለን ሓገዝ ነብሰን ንኽእላ ክጽዕራ ተላብዩ። ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ወይዘሮ ደሃብ ዩሱፍ ድማ፣ ህዝቢ ንስድራ ስዉኣት ሓርበኛታት ስንኩላን ኲናትን ካልኦት ጽጉማት ወገናትን ዝገብሮ ቀጻሊ ሓገዝ ብኣብነት ዝጥቀስ ብምዃኑ ብምብራህ፣ ንሓደ ኪዮስኪ 45,000 ናቕፋ ወጻኢ ከም እተገብረሉ ሓቢራ። ሓፈሻዊ እቲ ኮስኪዮ ዝመጸ ኣርባዕተ ኮስኪዮ እዩ። ንሓንቲ ገዲም ተጋዳሊት፣ ስንክልቲ ገዲም ተጋዳሊት ተዋሂባ ኣላ። እተን ሰለስተ ኸኣ ንኣዝዮም ጽጉማት ስድራ ስውኣት ተዋሂቦም ኣለዉ። እዚኣቶም ሓደ ኮስኪዮ ብ45,000 እዩ ተገዚኡ። ስለዚ እዘን ስድራ ስውኣትና እዚኣተን ናብረአን መሪሐን በዚ ተዋሂብወን ዘሎ መጣየሲ ኣብ ዝለዓለ ክበጽሓ እምነተይ እዩ። ክንከታተለን ኢና። ክበጽሓ እየን ከኣ። ኣባል ኮሚተ ምጥያስ ስድራ ስውኣት ጸሓፊ ህግደፍ ኣብ ንኡስ ዞባ ተሰነይ ኣቶ ዓብደልሓሚድ እስማዒል ብወገኑ፣ ህዝቢ እቲ ንኡስ ዞባ ንስድራ ስውኣት ዝገብሮ መደብ ዝተወደበ መልክዕ ይቕጽል ከም ዘሎ ብምግላጽ፣ ሕልና ዘቕስን ስራሕ ምዃኑ ኣረዲኡ። ንኡስ ዞባ ተሰነይ ከም ልሙድ ዓመት ዓመት ህዝቢ እንዳዋጸአ ንስድራ ስውኣት ኣብ ኣርባዕተ ወይ ኣብ ሰለስተ ኣከፋፊሉ ንቐጻሊ ሓገዛት ይገብር እዩ ማለት እዩ። ኣብ ገጠር ዝነብሩ ብሕርሻን ብጥሪትን፣ ኣብ ከተማ ዝነብሩ ኸኣ ብንግዲ ዘጣይስ ማለት እዩ። ሕጂ እዚ መደብሲ ብዕዮ ሰብኣዊ ድሕነት እዩ ተበጊሱ። እቲ ባንኮ ወይ እቲ ገዛሲ ብዕዮ ሰብኣዊ ድሕነት ተሰሪሓ። ነቲ ንብረት ኣብኡ ክወሃብ ዝግብኦ ኸኣ ካብ ህዝቢ ወይ በቲ ኣብ ኮሚቴ ዝነበረት ይወሃብ ተባሂሉ ከም ርእይቶ ወይ ከም ሓበሬታ መጺኡ። ሕጂ ተረፍ ናይ ገንዘብ ናይ ስድራ ስውኣት ኣብ ባንኪ ብሽም ኮሚቴ ተቐሚጡ ዝነበረ ካብኡ ይወሃብ ተባሂልና፣ እዚ ንነፍሲ ወከፍ 21,000 ንብረት ክግዝኣላ መዲብና ማለት እዩ። ሓገዝ ካብ ዝተገብረለን ስድራ ስውኣት ብወገነን በቲ ደገፍ ናብረአን ንምምሕያሽ ከም ዝጽዕታ ብምግላጽ ምስጋና ኣቕሪበን። ንህዝቢ ተሰነይ ይኹን ምምሕዳራት ኣዝየ ዘመስግኖ። በዚ ተዋሂብኒ ዘሎ ደረጃ ከኣ መነባብሮይን ደቀይን ኣልየ ብዝለዓለ ደረጃ ክበጽሕ በዓልቲ ምሉእ ተስፋ እየ። ኣብ ንኡስ ዞባ ሓጋዝ ሓረስቶት በብምምሕዳር ከባቢኦም ጥብ ዝበለት ማይ ብምዕቃብ መሬት ብምርጋእን እቶታውነትን ክብ ንምባል ቅድሚ ክረምቲ ምእታው ናይ ሕርሻ መሬቶም ብወፍራታት የካይዱ ኣለዉ። ኣመሓዳሪ ምምሕዳር ከባቢ ዓዲ ዑመር ኣቶ መሓመድ መሓመድ ኢብራሂም ንኤሪና ኣብ ዝሃቦ ሓበሬታ፣ ህዝቢ እቲ ምምሕዳር ከባቢ በብእዋኑ ከካይዶ ካብ ዝጸንሐ ዝተወደበ ማእቶት ብዝረኸቦ ረብሓታት ተተባቢዑ ነቲ ዕማም ዓመት መጸ ብስሩዕ የሰላስሎ ከም ዘሎ ገሊጹ። እቲ ካብ መፈለምታ ወርሒ መጋቢት ጀሚሩ ኣብ ዖብለት ክሳብ ከባቢ ደምበ ዓዲ ጸጋይ ኣብ ዝርከብ ጎላጉል ዝዕመም ዘሎ ወፈራ፣ ምስራሕ ጀሪፋትን ዛላታትን ዘጠቓለለ ኮይኑ፣ መዓልታዊ ልዕሊ 200 ጉልበት እናተሳተፎ ዛጊት 80 ሄክታር ከም እተጀረፈ ኣቶ መሓመድ ወሲኹ ገሊጹ። ሓረስቶት ብወገኖም ኣድማዕነት ናይቲ መደብ ዘለዎም ሕጽረት ናውቲ ማእቶት ፍታሕ ክናደየሉ ሓቲቶም። ካብ ከተማ ሓጋዝ 42 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ትርከብ ምምሕዳር ከባቢ ዓዲ ዑመር፣ ንዓድታት ዓዲ ዑመር፣ ደምበ ዘራጼን፣ ደምበ ዓዲ ጸጋይ፣ ደምበ ዓዲ ተስፉን ጉልድሚትን ትጥርንፍ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ሰራዊት ኣሜሪካን ብኡ ዝድገፉ ዕጡቓት ሓይልታት ሶርያውያን ኩርዳውያንን ኣብ ልዕሊ ከተማ ኣልሓሳካ ብዘካይድዎ ዘሎ መጥቃዕታትን ደብዳብን ዝወርድ ሰብኣውን ንዋታውን ዕንወት ከም ዝወሰኸ ተቓሊሑ። በቲ ብምድምሳስ ቃልሲ ኣንጻር ሽበራ ዝፍጸም ዘሎ መጥቃዕትታት፣ ከምኡውን ደብዳብ ከቢድ ብረትን ነፈርቲ ኲናትን፣ ሰላማውያን ሰባት ቀንዲ ግዳይ ይኾኑ ከም ዘለዉ ዝገለጹ ነበርቲ ናይቲ ከባቢ፣ ኣብ ልዕሊ ትካላት ማሕበራዊ ኣገልግሎት ደይመደይ ኢልካ ብዝፍጸም ደብዳባት ከቢድ ዕንወት ብምውራዱ፣ ሕሰሞም ብኢሱ ከም ዘሎ ገሊጾም። በቲ ቀጻሊ ደብዳብ ንህይወቶም ብምስጋእ ናብ ዝመዛበሉን ዝስደዱን በርጌስ ሶርያውያን ቁጽሪ ብዕጽፍታት ምዝያዱ እውን ውድብ ሕቡራት ሃገራት ይገልጽ። ኣብታ ከተማ ኣብ ልዕሊ ዝርከብ ዩኒቨርሲቲ ብዝተፈጸመ ደብዳብ ነፈርቲ ኲናትን ሰብ ኣልቦ ነፈርትን ኣሜሪካ ሰፊሕ ክፋሉ ብምዕናዉ ልዕሊ 20,000 ተምሃሮ ትምህርቶም ከቋርጹ ተገዲዶም ከም ዘለዉ ክሕበር ጸኒሑ። ገለ ክፋል ናይቲ ዓንዩ ዘሎ ዩኒቨርሲቲ ድማ ሰራዊት ኣሜሪካ ከም መዓስከር ይግልገለሉ ከም ዘሎ እዮም ነበርቲ ናይቲ ከባቢ ዝገልጹ ዘለዉ። ኣብ ዝሓለፈ ክልተ ኣዋርሕ ነበርቲ ከተማ ኣልሓሳካ ነቲ ቀጻሊ ደብዳብን መጥቃዕትን ዝቃወም ሰፊሕ ሰላማዊ ሰልፊ እንተካየዱ፣ ካብ ኣህጉራዊ ማሕበረሰብ ይኹን ነቲ ከባቢ ተቋጺሩ ካብ ዝርከብ ሰራዊት ኣሜሪካ ሰማዒ እዝኒ ከም ዘይረኸቡ ጸብጻባት ይገልጹ። ሩስያ ኣብ ኲናት ዩክሬን ዕላምኡ ናይ ምውቃዕ ልዑል ተኽእሎ ከም ዘሎ ዝተራቐቐ ሚሳይላት ብምጥቃም ወተሃደራዊ ዕላማታት ሰራዊት ዩክሬን ከም ዘዕነወት ኣፍሊጣ። ሚኒስትሪ ምክልኻል ሩስያ ትማሊ 7 ሚያዝያ ኣብ ዘውጽኦ መግለጺ፣ በዚ ሓድሽ ሚሳይላት ኣብ ከተማታት ካርኪቭ፣ ኒኮላየቭን ዶንባስክን ዝርከቡ ወተሃደራዊ ሓይሊ ዩክሬን መደበር ቀረብ ሎጂስቲክን ከም እተደምሰሰ ሓቢሩ። እቲ ሚኒስትሪ ወሲኹ፣ ኣብ ዞባ ዶነስክ ብዝተኻየደ ደብዳብ ነፈርቲ ኲናት እውን ኣብ ልዕሊ ኣሃዱታት ከቢድ ብረትን ኣጋር ሰራዊትን ዩክሬን ገዚፍ ክሳራታት ከም ዝወረደ ብምሕባር፣ ቀረብ ኣብቲ ዞባ ዓስኪሩ ዘሎ ሰራዊት ዩክሬን ንዘውሕዝ ዝነበረ ቀንዲ መስመር ባቡር ምድሪ ከም ዘዕነዎ ኣፍሊጡ። ሰራዊት ሩስያ ኣብ ዝሓለፈ ወርሒ መጋቢት ልዕሊ ፍጥነት ድምጺ ዝጓዓዝ ሚሳይላት ከም እተጠቕመ ምሕባሩ ይዝከር። ዕጡቓት ፍልስጤማውያን ኣብ ልዕሊ ኣባላት ጸጥታን በርጌስ እስራኤላውያንን ዘካየድዎ መጥቃዕታት ፈኲስ ብረትን ስሕለትን ከም ዝዛየደ ተገሊጹ። እዚ ዝተሓበረ ትማሊ 7 ሚያዝያ ምሸት ኣብ ማእከላይ ሸነኽ ከተማ ቴል ኣቪቭ ሓደ ፍልስጤማዊ ዕጡቕ ብዝፈጸሞ መጥቃዕቲ ፈኲስ ብረት ክልተ ሰባት ከም እተቐትሉን ሓያሎ ካልኦት ከም ዝቖሰሉን ድሕሪ ምቅልሑ እዩ። መጥቃዕቲ ዝፈጸመሉ ከባቢ ከተማ ቴል ኣቪቭ ጽኑዕ ሓለዋ ዝካየደሉ ብምዃኑ ኣብ ነበርቲ ናይታ ከተማ ራዕዲ ከም ዝፈጠረ እዩ ዝግለጽ ዘሎ። ነቲ መጥቃዕቲ ከም ዝፈጸመ ዝጥርጠር ዕጡቕ ኣብ ከተማ ሓይፋ ከም እተቐትለ ንሰብ መዚ እስራኤል ዝጠቐሳ ማዕከናት ዜና የቃልሓ ኣለዋ። ዕጡቓት ፍልስጤማውያን ካብ ዝሓለፈ ወርሒ መጋቢት ብዘካየድዎ መጥቃዕታት ብውሕዱ 11 ኣባላት ጸጥታን ሰላማውያን እስራኤላውያንን ከም እተቐትሉ ዝሓበሩ ጸብጻባት፣ እዚ ንጸጥታዊ ኩነታት ናይቲ ዞባ ኣብ ሓድሽ ቅልውላው ኣእትይዎ ከም ዘሎ ይሕብሩ። ምስ ኲናት ዩክሬን ተተሓሒዙ ኣብ ሃገራት ኤውሮጳዊ ሕብረት ዝሰዓበ ናህሪ ዋጋታት መሰረታዊ ጠለባት ህይወት መሊሱ ብምዕራጉ ኣብ ህዝብታት ናይተን ሃገራት ከቢድ ማሕበራዊ ጸቕጢ ከም ዝፈጠረ ተገሊጹ። ብመሰረት ጸብጻባት ኣብተን ሃገራት መጠን ዝቕባበ ብገምጋም ብኣስታት 8 ሚእታዊት ከም ዝወሰኸ፣ እዚ ድማ ብፍላይ ነቲ ማእከላይ ናብራ ዝመርሕ ህዝብታት ልዕሊ ዓቕሙ ኮይኑ ከም ዘሎ ተፈሊጡ። ነዳዲ፣ ባህርያዊ ጋዝን መግብን እቶም ልዑል ናህሪ ዋጋ ዝረኣየሎም ዘሎ ጠለባት ምዃኖም እቶም ጸብጻባት ሓቢሮም። ዋጋታት ነዳድን ጋዝን ብፍላይ ኣብ ከም ግሪኽ ዝኣመሰላ ኣባል ሃገራት ብልዕሊ 70 ሚእታዊት ከም ዝወሰኸ እዩ ዝግለጽ ዘሎ። ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽድቖ ዘለዋ ተደጋጋሚ እገዳታት ቀንዲ ጠንቂ ናይዚ ኣብ ዝተፈላለያ ሃገራት ዝረአ ዘሎ ናህሪ ዋጋታት ምዃኑ ይጥቀስ። ኣብ መንጎ ሩስያን ሃገራት ምዕራብን ዝተፈጥረ ምትፍናን ኣብ ሓጺር እዋን ዝሃድእ ስለ ዘይመስል፣ ናብ ካልኦት ሃገራት ዘስዕቦ ዘሎ ሃስያ መሊሱ ክኸርር ከም ዝኽእል ይእመት። ኣሜሪካ ካብ ሊብያ ተዘሚቱ ኣብ ኣብያተ መዘክራን ዝጸንሐ ጥንታዊ ቅርስታት ከም ዝመለሰት ሰብ መዚ ሊብያ ሓቢሮም። እቲ ቅርስታት ኣብ ማእከላይ ሸነኽ ከተማ ትሪፖሊ ንዝርከብ ቤተ መዘከር ከም እተረከበ እቶም ሰብ መዚ ገሊጾም። መንግስቲ ሊብያ ብሰንኪ ግዳማዊ ምትእትታው ኣብ ሃገሩ ድሕሪ ዝተኸስተ ጸጥታዊ ቅልውላው ዝበዝሐ ጥንታዊ ቅርስታቱ ከም እተዘምተ ብምግላጽ፣ ሃገራት ምዕራብ ናይ ምምላስ ስጉምቲ ክወስዳ ጸዊዑ ኣሎ። ዝበዝሐ ጥንታዊ ቅርስታት ሃገራት ኣፍሪቃ ተዘሚቱ ኣብ ኣብያተ መዘከር ሃገራት ምዕራብ ፋሕ ኢሉ ከም ዘሎ ጸብጻባት የረድኡ። ኣብ ዒራቓዊት ከተማ ኢርቢል ሰለስተ መጥቃዕታት ሚሳይል ከም እተፈጸመ ካብቲ ከባቢ ዝተፈነወ ዜና ኣረዲኡ። እቲ ብ6 ሚያዝያ ዝተፈጸመ መጥቃዕቲ ብርእሰ ምምሕዳር ኣውራጃ ኩርዲስታን ንዝውነን ትካል ነዳዲ ዒላማ ዝገበረ ምንባሩ ዝጠቐሱ ሰብ መዚ ዒራቕ፣ ኣብ ልዕሊ ህይወት ሰብ ዝወረደ ጉድኣት ከም ዘየለ ግና ኣረዲኦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሰብ መዚ ኣውራጃ ኩርዲስታን ግና ብኢራን ዝተሃንደሰ ክኸውን ከም ዝኽእል ኣሚቶም ኣለዉ። ኣብ ርእሰ ምምሕዳር ኩርዲስታን ስቱር ትካላት ስለያ እስራኤል ከም ዘሎ እትገልጽ ኢራን፣ ንምዕናዉ መጥቃዕታት ከም እተኻይድ ከተጠንቅቕ ጸኒሓ እያ። ኢራን ኣብ ዝሓለፈ ወርሒ መጋቢት ኣብ ልዕሊ እቶም ትካላት ብዘካየደቶም መጥቃዕታት ሚሳይል ሰብኣውን ንዋታውን ክሳራታት ከም ዝወረደ ተቓሊሑ ነይሩ እዩ። ኣብ ርእሰ ምምሕዳር ኩርዲስታን ከም ዘሎ ዝግለጽ ትካል ስለያ እስራኤል ንጸጥታ ስግኣት ምዃኑ እያ ኢራን ትወቅስ። ቻይና ትማሊ 7 ሚያዝያ ኣብ ዳህሳስ ምድሪ ከም እትነጥፍ ዝገለጸታ ሳተላይት ናብ ጠፈር ወንጪፋ። እዛ ሓዳስ ሳተላይት ኣብ ምግታእ ብከላ ማይን መሬትን፣ ሜትሮሎጂ፣ ምስሳን እቶት ሕርሻን ምስኡ ኣብ ዝተኣሳሰር ጽላታት ዘተኮረ መጽናዕቲ ከም እተካይድ ማእከል ምርምር ጠፈር ቻይና ኣፍሊጡ ኣሎ። በዚ ድማ እዚ ሓድሽ ጠፈራዊ ተልእኾ ኣብ ምስሳን ባህርያዊ ጸጋታት ኣገዳሲ ኣበርክቶ ከም ዝህልዎ እቲ ማእከል ኣሚቱ። ቻይና ነዛ ናይ ሎሚ ደሚርካ ኣብ ተመሳሳሊ ጽላታት መጽናዕቲ ዘካይዳ 414 ሳተላይታት ብዓወት ከም ዝለኣኸት ጸብጻባት የረድኡ። ኣብ ኮሎምብያ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። በቲ ባህርያዊ ሓደጋ ብውሕዱ 11 ሰባት ከም ዝሞቱን ካልኦት ሓያሎ ደሃዮም ከም ዝጠፍአን ዝሓበሩ ጸብጻባት ሲቪላዊ ድሕነት ናይታ ሃገር፣ ኣብ ልዕሊ ኣባይትን ካልእ ትሕተ ቅርጽን ከቢድ ዕንወት ከም ዝወረደ ሓቢሮም። በቲ ባህርያዊ ሓደጋ ብዘይ መጽለሊ ንዝተረፉ ነበርቲ ናብ ውሑስ ከባቢ ንምግዓዝ ስርሒታት ተበጋጊሱ ከም ዘሎ ሰብ መዚ ኮሎምብያ ገሊጾም። ብበረኽቲ ኣኽራናትን ዕሙር ጫካታትን ኣብ እትፍለጥ ኮሎምብያ፣ ብርቱዕ ዝናብ ዝጠንቁ ሓደጋታት ምህማም መሬትን ዕልቕልቕን ብቐጻሊ ከም ዘጋጥም ዝጠቐሱ ጸብጻባት፣ ብሰንኩ ዓመታዊ ዓሰርታት ህይወቶም ከም ዝስእኑ ይሕብሩ። ዜና ንምዝዛም ኣርእስታቱ ከዘኻኽረኩም። ኣብ ኣግማይ ዝተዋደደ ፕሮጀክት ጽሩይ ዝስተ ማይ ንመስርሕ ምጥርናፍ ዓድታት ምቹእ ባይታ ፈጢሩ። ነበርቲ ንኡስ ዞባ ተሰነይ ንስድራ ስውኣት ብትካል ኣጣይሶም። ሓረስቶት ንኡስ ዞባ ሓጋዝ ምድላዋቶም ንክራማት የጻፍፉ ኣለዉ። ኣብ ሶርያ ኣሜሪካን ዕጡቓት ሓይልታት ሶርያውያንን ኩርዳውያንን መጥቃዕትታት ኣካይዶም። ሩስያ ኣብ ኲናት ዩክሬን ተጠቃምነት ዝተራቐቐ ሚሳይላት ከም ዘዛይደቶ ኣፍሊጣ። ዕጡቓት ፍልስጤማውያን ኣብ ልዕሊ ኣባላት ጸጥታን በርጌስ እስራኤላውያንን ዘካየዶ መጥቃዕትታት ከም ዝወሰኸ ተገሊጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።